ሰላምታና ተቐበሉ። ፈነውና ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሰሉስ 26 መጋቢት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዱ እየ። ንምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ዝኽሪ መበል 47 ዓመት ምሕራር ከተማ ናቕፋ ብኽብ ዝበለ ድምቀት ተጸንቢሉ። ኣብ ዓንሰባ ብሕጽረት ኣዮዲን ዝስዕቡ ሕማማት ንምግታእ መምርሒ ስራሕ ተዋሂቡ። ኣብ ንኡስ ዞባ ከርከበት ተሳታፍነት ተምሃሮ መኣዲ ትምህርቲ ንምዕባይ ዝካየድ ጻዕሪ ክሕየል መተሓሳሰቢ ቀሪቡ። ባይቶ ጸጥታ ወሽመጥ ቃዛ ምቁራጽ ተኹሲ ክግበር ንዝቐረበ እማመ ኣጽዲቑ። ኲናት ዩክሬን ብሰላማዊ ዲፕሎማስያዊ ዘተ ንምፍትሑ ከም ዝከኣል መንግስቲ ቻይና ገሊጹ። ሓረስቶት ብሪጣንያ ኣብ እታው ሕርሻዊ ምህርቲ ካልኦት ሃገራት ገደብ ክግበር ዝጽውዕ ሰላማዊ ሰልፊ ኣካይዶም። ዝርዝር ዜና። ኣብ ሓርነታዊ ቃልስና ትእምርቲ ጽንዓትን ተወፋይነትን ዝኾነት ከተማ ናቕፋ ብ23 መጋቢት 1977 እያ ሓንሳብን ንሓዋሩን ነጻ ኮይና። ዝኽሪ መበል 47 ዓመት ምሕራራ ድማ ብኽብ ዝበለ ድምቀት ተጸንቢሉ። ነቲ ስነ ስርዓት ዝተኸታተለ ወኪል ኤሪና ዓወድ መሓመድ ዓሊ ንዝለኣኾ ጸብጻብ ገረመስቀል ገረዝግሄር ከቕርቦ እዩ። ዝኽሪ መበል 47 ዓመት ምሕራር ከተማ ናቕፋ ብ23 መጋቢት ብዑደት ኣብ ታሪኻዊ ዕርድታት ፈርኔሎ ምውርራስ ተመክሮን ባህላዊ መሰናድኦታትን ብክብ ዝበለ ድምቀት ተጸንቢሉ። ኣብቲ ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብን ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃን ዝተረኽባሉ ወግዓዊ ጽምብል ብስም ኣወሃዲት ኮሚቴ ዝቐረበ ቃል፣ መበል 47 ዓመት ዝኽሪ ምሕራር ከተማ ናቕፋ ፍሉይ ዝገብሮ ኣብ ታሪኻዊ ቦታታት የማናይ ግንባር ናቕፋ ምብዓሉ ከም ዝኾነ ብምጥቃስ፣ ኣብ ናቕፋን ከባቢኣን ዝተራእየ ጽንዓትን ዝተኸፍለ መስዋእትን መሰረት ናይቲ ድሕሪኡ ኣብ ዝነበረ መድረኻትን ግጥማትን ዝተመዝገበ ዓወታት ምዃኑ ኣነጺሩ። እቲ ዕለትን ቦታን ሕድሪ ሰማእታትና ንምትግባር መብጽዓና እንሕድሰሉ እዩ ዝበለ ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ብወገኑ፣ ድፋዓት ናቕፋ በብሓደ እንተዝብርበር፣ ነፍሲ ወከፉ ርእሱ ዝኸኣለ ርዝነትን ቅያን ዘለዎ ታሪኽ ዝሓቖፈ ዕርድታት ከም ዝኾነ ኣገንዚቡ። ኣብቲ ጽምብል ብእኩብ ዝተሳተፉ ኣባላት ሚኒስትሪ ዕዮን ማሕበራዊ ድሕነትን፣ ከምኡውን ተምሃሮ፣ ነበርቲ ናቕፋን ካብ ዝተፈላለየ ከባቢታት ሃገርና ዝመጹ ዜጋታትን ብዛዕባ ኣብ ዕርዲ ፈርኔሎ ዝተፈጸመ ቅያታት፣ ዝተኸፍለ መስዋእትን መነባብሮ ተጋዳላይን ዝገልጽ ሰፊሕ መብርሂ ብገዳይም ተጋደልቲ ተዋሂቡ። ከተማ ናቕፋ ድሕሪ ናይ ሽዱሽተ ኣዋርሕ ከበባን መሪር ኲናትን ብ23 መጋቢት 1977 ሓንሳብ ንሓዋሩን ናጻ ዝኾነት ኣብ ሓርነታዊ ቃልስና ትእምርቲ ጽንዓትን ተወፋይነትን እያ። ኣብ ዓንሰባ ብሕጽረት ኣዮዲን ዝስዕቡ ሕማማት ንምግታእ ንዝትግበር መደባት ዝሕግዝ መምርሒ ስራሕ ተዋሂቡ። ወኪል ኤሪና ቤትኤል ሰለሙን ዘዳለወቶ ጸብጻብ ሰሚር ጀማል ከቕርቦ እዩ። ኣብ ዞባ ዓንሰባ ብሕጽረት ኣዮዲን ዝስዕቡ ሕማማትን ሳዕቤናቶምን ንምክልኻል ዝተወጠነ መደባት ንምትግባር ንምምሕዳራት ንኡስ ዞባ መምርሒ ስራሕ ተዋሂቡ። ብ22 መጋቢት ኣብ ከረን ኣብ ዝተኻየደ ኣመሓደርቲ ንኡሳን ዞባታትን ሓለፍቲ ትካላት ጥዕናን ዝተረኽብሉ ርክብ፣ ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ተስፋጽዮን ግርማይ፣ ኣገዳስነት ኣዮዲን ኣብ ጥዕና ኣቃሊልካ ዝረአ ከም ዘይኮነ ብምጥቃስ፣ ብደረጃ ሃገር ተታሒዙ ዘሎ መደብ ንምዕዋት ብትግሃት ክሰርሑ ኣተሓሳሲቡ። ኣብ ጨንፈር ጥዕና ዞባ ዓንሰባ ሓላፊ ስነ መግቢ ኣቶ ሃብተሚካኤል ክፍለ ብወገኑ፣ ኣዮዲን ኣብ ጨው ብምሕዋስ ብጉድለት ኣዮዲን ዝስዕቡ ሕማማት ንምውጋድ ከም ዝከኣል ብምጥቃስ፣ ነዚ ተበጊሱ ዘሎ ዕማም ንምዕዋት ሓያል ጻዕሪ ከም ዘድሊ ኣገንዚቡ። ብመሰረት ዝወጸ መምርሒ ስራሕ፣ ኣገዳስነት ኣዮዲንን ሳዕቤናት ጉድለት ኣዮዲንን ኣብ ሰብን ጥሪትን ዘብርህ ጽሑፋት ናብ መምህራንን ተምሃሮን ክዝርጋሕ፣ ሳዕቤናት ጉድለት ኣዮዲን ኣብ ጥሪት ዝምልከት ቀጻሊ ጎስጓስ ክካየድ፣ ከምኡውን ንወነንቲ ሆቴላት፣ ኣብያተ መግብን ኣብያተ ቁርስን ኣስተምህሮታት ክውደብ እዩ። ተሳተፍቲ ኣብ ዝሃብዎ ርእይቶ፣ ኣዮዲን ዝተሓወሶ ጨው ዝሽየጠሉ ውሱን ቦታ ክህሉ፣ ዘይሕጋዊ ንግዲ ጨው ዘካይዱ ነጋዶ ድማ ቁጽጽር ክግበረሎም ዝብል ርእይቶታት ኣቕሪቦም። ሓላፊ ጨንፈር ጥዕና ዞባ ዓንሰባ ዶክተር ሄኖክ ጸሃየ ኣብ ዝሃቦ መዛዘሚ ቃል፣ ሚኒስትሪ ጥዕና ሳዕቤናት ጉድለት ኣዮዲን ንምንካይ ካብ ነዊሕ እዋን ክሰርሓሉ ዝጸንሐ ምዃኑ ብምሕባር፣ ኣመሓደርቲ ንኡሳን ዞባታት ምስ ሞያውያን ጥዕና ተዋሂዶም ብዕቱብ ክሰርሕሉ ኣዘኻኺሩ። ብሕጽረት ኣዮዲን ዝስዕቡ ሕማማትን ሳዕቤናቶምን ንምክልኻል ኣብ ዓንሰባ ካብ ክፍልታት ዞባ፣ ሚኒስትርታትን ሃገራውያን ማሕበራትን ዝተዋጸአት ሓይሊ ዕማም ከም ዝቖመት ዝዝከር እዩ። ኣብ ንኡስ ዞባ ከርከበት ተሳታፍነት ተምሃሮ ማዕረ እቲ ተኸፊቱ ዘሎ ዕድል ትምህርቲ ስለ ዘይዓበየ፣ ናብቲ ዝድለ ደረጃ ንምብጽሑ ዝካየድ ውሁድ ጻዕሪ ክሕይል ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ማሕሙድ እድሪስ ኣተሓሳሲቡ። ኣብቲ ንኡስ ዞባ ኣብ 12 ምምሕዳራት ከባቢ 38 መምሃሪ ነቑጣታት ትምህርቲ ንዓበይቲ፣ ኣርባዕተ ናይ ቅድመ ትምህርቲ፣ 15 ናይ መባእታ፣ ሓሙሽተ ናይ ማእከላይ ደረጃ፣ ሓደ ድማ ናይ ካልኣይ ደረጃ ኣብያተ ትምህርቲ ተዋዲደን ከብቅዓ፣ ዝበዝሓ ትሕቲ ዓቕመን የገልግላ ከም ዘለዋ ብምጥቃስ፣ ነዚ ክብ ንምባል ዝተጀመረ ተበግሶታት ክሕይል ከም ዝግባእ ገሊጹ። ኩነታት ናይቶም ናብ ማዕዶ ትምህርቲ ዘይቀረቡ ቆልዑ ንምፍላጥ ዝተገብረ መጽናዕቲ፣ ዕድሚኦም ንትምህርቲ ዝኣኸለ ልዕሊ 5700 ቆልዑ ከም ዝተረኽቡ ዝሓበረ መምህር ማሕሙድ፣ ጠንቂ ዘይምምጥጣን ቁጽሪ ተምሃሮን ዕድል ትምህርትን ብቐንዱ ዘይምጥርናፍን ስብኽ ሳግማዊ መነባብሮን ከም ዝኾነ ኣረዲኡ። ዋሕዲ ተሳታፍነት ኣብ መኣዲ ትምህርቲ ንምፍዋስ ኣብ ቀረባ መጻኢ ዋዕላ ክካየድ ምዃኑ ጠቒሱ ድማ፣ ከም መቐጸልታ ናይቲ ዕድላት ትምህርቲ ንምስፋሕ ዝካየድ ዘሎ ጻዕሪ፣ ኣብ ኣማላይት ናይ ካልኣይ ደረጃ ኣሕዳሪት ቤት ትምህርቲ ከፊታ ስለ ዘላ፣ ነበርቲ ነዚ ዕድል እዚ ብግቡእ ክጥቀሙሉ ኣተሓሳሲቡ። ኣብ ምምሕዳር ከባቢ እማህሚመ ንኡስ ዞባ ቅሮራ ዝርከብ ብውሕጅ ዝለምዐ ሕርሻታት መልዔትን ካልእ ቦታታትን ኣብ ትስፉው ኩነታት ከም ዝርከብ ሓረስቶት ገሊጾም። ኣብቲ ንኡስ ዞባ ብሓፈሻ ኣስታት 32,000 ሄክታር ዝሕረስ መሬት እኳ እንተሎ፣ እቲ ዝያዳ ዝፍለጥ ግን ሕርሻታት መልዔት፣ ግምግም፣ ጋገት፣ ወደግ ኣስተን፣ መስበር፣ ሓብል ቀጢንን ቅራር ቀይሕን ክኸውን እንከሎ፣ ሎሚ ዘበን ብውሕጅን ዝናብን ዝለምዐ ግን ኣስታት 1,000 ሄክታር ኣብ መልዔት፣ ኣስታት 200 ሄክታር ድማ ኣብ ከባቢ ሓብል ቀጢን ዝርከብ ከም ዝኾነን ኣብ ጽቡቕ ደረጃ ከም ዘሎን ሓላፊ ሕርሻ ኣብቲ ንኡስ ዞባ ኣቶ ኣደም ሳልሕ ገሊጹ። ካብ ናቕፋ፣ ዓንበርበብን ተብሕን ብዝወርድ ዓበይቲ ሩባታት ዝሰቲ፣ ካብ ማእከል ምምሕዳር እማህሚመ ንሸነኽ ምብራቕ ኣስታት 20 ኪሎ ሜትር ርሒቑ ዝርከብ ሕርሻታት መልዔት፣ ኣብ ወርሓት መስከረምን ጥቅምትን 2023 ብዝወረደ ብርቱዕ ውሕጅ ተደምሲሱ እኳ እንተነበረ፣ ሓረስቶት ብጨንፈር ሕርሻን ምምሕዳርን ብዝተገብረሎም ምትብባዕ ከም እንደገና ስለ ዝዘርእዎ፣ ድሮ ኣብ ጽቡቕ ኩነታት ከም ዝርከብ እዩ እቲ ሓበሬታ ዘነጽር። ኣመሓዳሪ እቲ ንኡስ ዞባ ኣቶ እድሪስ ዓሊ ብወገኑ፣ ሳላ ዝነበረ ጽቡቕ ክራማት ባሕሪ፣ ከምኡ እውን ካብ በረኽቲ ጎቦታት ዝወረደ ዋሒዝን፣ ሎሚ ዓመት ርቡሕ ምህርቲ ክርከብ ከም ዝኽእል፣ ኩነታት መጋሃጫ እውን ጽቡቕ ስለ ዘሎ፣ ጥሪት ኣብ ጽቡቕ ኩነታት ከም ዘለዎ ሓቢሩ። ንኡስ ዞባ ቅሮራ፣ ካብ እኽሊ ሓሊፉ ጡጥን ካልእ ንጥፈታት ሕርሻን ክካየደሉ ዝኽእል ሰፊሕን ስቡሕን መሬት ይውንን። ኣብ ንኡስ ዞባ ተሰነይ ዝነጥፋ ወሃብቲ ኣገልግሎት ትካላት ኣብ ጽፈትን ብቕዓትን ዝህቡ ኣገልግሎታት ኣተኲረን ክሰርሓ ብ23 መጋቢት ብኣብያተ ጽሕፈት ቱሪዝም፣ ጥዕናን ሕርሻን ኣብ ዝተወደበ ርክብ መዘኻኸሪ ቀሪቡ። ሓላፊ ቤት ጽሕፈት ቱሪዝም ኣቶ ተኽለሃይማኖት ኣማሃ ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ልዕሊ 360 ትካላት ወሃብቲ ኣገልግሎት ከም ዘለዋን መዓልታዊ ብርክት ዝበሉ ኣጋይሽ ከም ዘእንግዳን ብምጥቃስ፣ ጎኒ ጎኒ እቲ ብቕዓት ኣገልግሎት ንምርግጋጽ ዝግበር ውሁድ ቁጽጽራዊ ስራሕ፣ እተን ትካላት ብዘይ ብቑዕ ምሕደራን ጽፉፍ ኣገልግሎትን ዓማዊል ከዕግባ ኮነ ኣታዊኤን ከኻዕብታ ከም ዘይክእላ ተገንዚበን፣ ብመምርሒታት ቱሪዝም ተቐይደን ክሰርሓ ተማሕጺኑ። ሓላፊ ህዝባዊ ጥዕና ኣቶ ዓወት መብራህቱ ብወገኑ፣ ወነንትን ሰራሕተኛታትን ወሃብቲ ኣገልግሎት ትካላት ቱሪዝም ኣብ ተመሓላለፍቲ ሕማማት ዘለዎም መረዳእታ ብምዕባይ፣ ጥዕንኡን ድሕነቱን ዝተረጋገጸ ኣቕርቦት ክገብሩ ንዝወጹ መምርሒታት ብግቡእ ክኽተሉን ካርድ ጥዕና ክሕዙን ኣተሓሳሲቡ። ክኢላ ቁጽጽር ሃብቲ እንስሳ ኣቶ ማሕሙድ ኣሕመድ ድማ፣ ትካላት ወሃብቲ ኣገልግሎት ንተገልገልቲ ዝቕርብኦ ስጋ ጥዕንኡ ዝተረጋገጸን ካብ ትካል መሕረዲ ስጋ ዝወጸን ክኸውን ከም ዝግባእ ብምጥቃስ፣ ኣብ ውሽጢ ትካሎም ዝሓርዱ ወነንቲ ካብ ተግባራቶም ክቑጠቡን ድሕነቱ ዘይተረጋገጸ ፍርያት ሕርሻ ከወግዱን ኣዘኻኺሩ። ኣብ መወዳእታ ተሳተፍቲ፣ ኣብ ጎደናታት ዘይሕጋዊ ኣገልግሎት ዝህባ ዘለዋ ትካላት መግትኢ ክግበረለን፣ ካርድ ጥዕና ዘይብሎም ሰራሕተኛታት ድማ ቁጽጽር ክግበረሎም ዝብል ርእይቶታት ኣቕሪቦም። ነበርቲ ምምሕዳር ከባቢ ዓዲ መርሆ ንኡስ ዞባ ማይምነ ጽበት መምሃሪ ክፍልታት ንምቅላል ገንዘቦምን ጉልበቶምን ኣዋሂዶም ተበግሶ ወሲዶም። ድሮ ክልተ ሓደስቲ ክፍልታት ይስራሕ ከም ዘሎ ዝሓበረ ርእሰ መምህር መባእታ ቤት ትምህርቲ ዓዲ መርሆ መምህር መርሃዊ ተኽለወይኒ ብደረጃ ኮም ንመምህራን ንዝግበር ደገፍ ሞጒሱ። ኣቐዲሞም ብዓቕሞም ቀጽሪ ከም ዝሰርሑ ዝሓበሩ ኣባላት ኮሚቴ ቤት ትምህርቲ ኣብ መጻኢ እውን ካልእ ሕጽረታት ንምምላእ ከም ዝጉስጉስሉ ገሊጾም። መባእታ ቤት ትምህርቲ ዓዲ መርሆ ንዓድታት ዓዲ መርሆ፣ ኩሊታ፣ ዓዲ ሃገራይ፣ ዓዲ ብሓይላይ፣ ዓዲ ገርጊስን ደብረ ማርያምን እተገልግል ኮይና፣ ሎሚ ዓመት 394 ደቂ ኣንስትዮ ዝርከብኦም 865 ተምሃሮ ኣገልግሎት ትህብ ኣላ። ብኻልእ ወገን ተቐማጦ ዓዲ መርሆ ማይን ሓመድን ንምዕቃቡን ኣብ ምስራሕ ከትርታትን ዛላታትን ከምኡውን ምጽጋን ናይ ሓመድ ጽርግያታት ዘተኮረ ወፈራታት የካይዱ ከም ዘለዉ ወኪል ኤሪና ሓቢሩ። ዝኸበርኩም ተዓዘብቲ፣ ዝስዕብ ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ባይቶ ጸጥታ ሕቡራት ሃገራት ኣብ ወሽመጥ ቃዛ ምቁራጽ ተኹሲ ክትግበር ንዝቐረበ እማመ ብ25 መጋቢት ኣጽዲቕዎ። ኣብ ግዜ ጾም ረመዳን ቅጽበታዊ ምቁራጽ ተኹሲ ክትግበር፣ ጀሆ ዝተታሕዙ ብዘይቅድመ ኩነት ክልቀቑ፣ ከምኡውን እኹል ሰብኣዊ ረድኤት ናብቲ ወሽመጥ ክኣቱ ዝቐረበ እማመ 14 ሃገራት ክድግፍኦ እንከለዋ፣ ኣቐዲሙ ንዝቐርብ ዝነበረ ተመሳሳሊ እማመታት ብናይ ቆፍ መሰል ክትዓግት ዝጸንሐት ኣሜሪካ ድማ ድምጻ ከም ዝዓቀበት ተሓቢሩ። ፍልስጤማዊ ምንቅስቓስ ሓማስ እቲ ውሳነ ብቕጽበት ክትግበር ብምጽዋዕ ደገፉ ክገልጽ እንከሎ፣ እስራኤል ብኣንጻሩ ከም ዝነጸገቶ እዩ ዝጋዋሕ ዘሎ። ዋና ጸሓፊ ሕቡራት ሃገራት ኣንቶኒዮ ጉተሬሽን መራሕቲ ዝተፈላለያ ሃገራት፣ መንግስታትን ኣህጉራውያን ውድባትን ብወገኖም ደገፎም ነቲ ዝጸደቐ እማመ ብምግላጽ ብቕጽበት ክትግበር ጸዊዖም ኣለዉ። እስራኤል ኣብ ልዕሊ ቃዛ ተካይዶ ብዘላን ዛጊት ህይወት ልዕሊ 32,300 ዝቐዘፈን ደብዳብ፣ ኣሜሪካ ኣብ ቀረብ ኣጽዋርን ዲፕሎማስያዊ ሽፋንን ኣብ ምሃብን ቀንዲ መሻርኽታ ምዃና እዩ ዝሕበር። ኲናት ዩክሬን ብሰላማዊ ዲፕሎማስያዊ ዘተ ንምፍትሑ ከም ዝከኣል ናይ ክልቲኡ ወገን እምንቶ ምዃኑ መንግስቲ ቻይና ገሊጹ። ነቲ ካልኣይ ዓመቱ ኣቑጺሩ ዘሎ ግጭት ብሰላማዊ መንገዲ ንምፍታሕ ዝዓለመ ዑደት ኣብ ሩስያ፣ ዩክሬን፣ ፈረንሳ፣ ጀርመንን ፖላንድን ዘካየደ ፍሉይ ልኡኽ መንግስቲ ቻይና ሊ ሁይ ብ25 መጋቢት ኣብ ዝሃቦ መግለጺ፣ ኣብ መንጎ ክልቲኡ ወገን ዘሎ ፍልልይ ገፊሕ እኳ እንተኾነ፣ እቲ ግጭት ብዲፕሎማስያዊ መዳይ ክፍታሕ ድሌት ከም ዘሎ ከረጋግጽ ከም ዝኸኣለ ሓቢሩ። ኩሎም ወገናት እቲ ውጡር ኩነታት ካብ ዘለዎ ምስ ዝብእስ ሓደገኛነቱ ከም ዝግንዘቡ ዝጠቐሰ እቲ ቻይናዊ ዲፕሎማሰኛ፣ ሰላማዊ መፍትሒ ምንዳይ ቻይና ንተካይዶ ዘላ ጻዕሪ ከም ዝደገፉ ኣረዲኡ። መንግስቲ ቻይና ኲናት ዩክሬን ብሰላማዊ መንገዲ ንምፍታሕ ዘኽእል ዘበሎ 12 ነጥብታት ዝሓዘ ናይ ሰላም እማመ ናብ ኣህጉራዊ ማሕበረሰብ ምዝርግሑ ዝዝከር እዩ። መንግስቲ ቻይና ኣብ ጉዳይ ኲናት ዩክሬን ዘይሻራዊ መርገጺ ከም ዝኽተል እኳ እንተገለጸ፣ ሃገራት ምዕራብ ግና ኣብ መንጎ እታ ሃገርን ሩስያን ማዕቢሉ ንዘሎ ዝምድናታት ብምጥቃስ፣ ቻይና ንሩስያ ትድግፍ ከም ዘላ ክኸሳ ምጽንሐን እዩ ዝሕበር። ሩስያ ሃገራት ምዕራብ ኣብ ልዕሊኣ ብዘጽንዖ እገዳታት ዝኸሰረቶ ዕዳጋ ሰደድ ፍርያታ ናብ ከም ቻይና ዝኣመሰላ ሃገራት ኤስያ ብትገብሮ ሰደድ ከም ዝተካኣቶ እዩ ዝሕበር። ሓረስቶት ብሪጣንያ ኣብ ዝተገብረ ውዕላት ንዝካየድ እታው ሕርሻዊ ፍርያት ዘለዎም ተቓውሞ ዝገልጽ ሰላማዊ ሰልፊ ብ25 መጋቢት ኣካይዶም። ናብ ማእከላይ ቤት ጽሕፈት ባይቶ እታ ሃገር ንዘምርሕ ቀንዲ ጽርግያ ብትራክተራትን ካልእ ሕርሻዊ ማሽነሪታትን ዝዓገቱ እቶም ሓረስቶት፣ መንግስቲ ኣብ እታው ሕርሻዊ ፍርያት ዘካየዶ ምቁጽጻር ከሐይል፣ ከምኡውን ሕርሻዊ ፍርያት ብምዕባይ ውሕስነት መግቢ ንምርግጋጽ ክስራሕ ጸዊዖም። እቶም ሓረስቶት እታው ሕሱር ዝዋግኡን ደረጃኡ ዘይሓለወን ፍርያት ካልኦት ሃገራት ኣብ ልዕሊ ኣታዊታቶምን ማሕበረ ቁጠባዊ ኩነታቶምን ጽልዋ ከም ዝገበረ ገሊጾም። እዚ ሰላማዊ ሰልፊ ነቲ ሓረስቶት ኣባል ሃገራት ኤውሮጳ ሕብረት ምቁጽጻር ደረጃ ፍርያት ክፈኩስ፣ ከምኡውን ኣብ እታው ፍርያት ገደብ ክግበር ዘካይድዎ ተመሳሳሊ ሰልፊ ስዒቡ እዩ ተኻይዱ። ኣብ ሓያሎ ሃገራት ኤውሮጳ ቁጠባዊ ዘዋበ ዝመንቀሊኡ ናህሪ ዋጋታት መሰረታውያን ጠለባት ኣብ ማሕበረ ቁጠባዊ ኩነታት ዜጋታት ሃስያ ከም ዝገበረ እዩ ዝግለጽ። ወታደራዊ ህላወ ኣሜሪካ ኣብ ሃገሩ ብዓይነትን ብዝሕን ንምድንፋዕ ብክልቲኡ ወገን ይስራሕ ከም ዘሎ መንግስቲ ጃፓን ኣፍሊጡ። ከም ኣካል እቲ መደብ ነቲ ኣብ 1960 ዝኸተመኦ ወታደራዊ ውዕል ዳግማይ ከሕድስኦ ምዃነን ኣፈኛ መንግስቲ ጃፓን ሓቢሩ ኣሎ። ክልቲአን ሃገራት ብዛዕባ ተወጢኑ ዘሎ መደብ ንምዝታይ ዝመጽእ ወርሒ ሚያዝያ ናይ ላዕለዎት ሰብ መዚ ርክብ ከካይዳ ምዃነን እውን ገሊጸን። ዕላማ እቲ ውጥን ወታደራዊ ዝምድና ክልቲአን ሃገራት ንምድንፋዕ ምዃኑ እኳ ይግለጽ እንተሎ፣ ብቐንዱ ገስጋስ ህዝባዊት ሪፓብሊክ ቻይናን ሰሜን ኮርያን ንምግታእ ምዃኑ ግና ተንተንቲ ይእምቱ። ኣሜሪካ ኣብ ጃፓን ልዕሊ 50,000 ወታደራት ኣዋፊራ ከም ዘላ፣ እዚ ድማ ስግር ባሕሪ ካብ ዘዋፈረቶ ቁጽሪ ሰራዊት እቲ ዝዓበየ ምዃኑ ጸብጻባት የረድኡ። ኣብ ደቡብ ኮርያ እውን ኣስታት 30,000 ወታደራት ኣዋፊራ ዘላ ኣሜሪካ፣ እቲ ወፍሪ ካብ ህዝብታት ናይተን ሃገራት ተቓውሞ ክመጾ ጸኒሑ ኣሎ። ኣሜሪካ ስግር ባሕሪ ኣብ ተካይዶ ወታደራዊ ወፍሪ ዝዓበየ ባጀት ትስልዕ ሃገር ምዃና ጸብጻባት የረድኡ። መንግስቲ ማላዊ ኣብ ሃገሩ ተኸሲቱ ብዘሎ ደርቂ ህጹጽ ናይ እዋን ሓደጋ ድንጋገ ኣዊጁ። እቲ ኣዋጅ ካብ 28 ኣውራጃታት ማላዊ ኣብተን 23 ተተግቢሩ ከም ዘሎ ዝገለጸ ፕሬዚደንት ላዛሩስ ቻካዌራ፣ በቲ ሓደጋ ንዝተሃስዩ ወገናት ልዕሊ 200 ሚልዮን ዶላር ደገፍ ከም ዘድሊ ኣረዲኡ። ኣብ 2023 ክሊማዊ ነውጺ ብዘኸተሎ ዋሕዲ ዝናብ፣ ሕርሻዊ እቶት ኣብ ታሪኽ ሃገሩ እቲ ዝተሓተ ከም ዝነበረ ዝገለጸ ፕሬዚደንት ላዛሮስ፣ ሎሚ ዓመት እውን ተመሳሳሊ ክስተት የንጸላሉ ከም ዘሎ ኣሚቱ። ጎረቤት ሃገር ዛምቢያ ኣብ ዝሓለፈ ወርሒ ለካቲት ብተመሳሳሊ ምኽንያት ህጹጽ ናይ እዋን ሓደጋ ድንጋጌ ኣውጃ ምንባራ ዝዝከር እዩ። ዞባ ደቡባዊ ኣፍሪቃ ኣብ ሳዕቤናት ክሊማዊ ምዝባል ሕልፊ ካልእ ከባቢታት ኣፍሪቃ ተጠቒዑ ከም ዘሎ እዮም ጸብጻባት ዝጠቕሱ። ኣብ ደሴታዊት ሃገር ፓፑዋ ኒው ጊኒ ብ25 መጋቢት ብዝተኸስተ 6.9 ሬክተር ዝዓቐኑ ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። በቲ ኣብ ርሑቕ ክፋል ምዕራባዊ ፓፑዋ ኒው ጊኒ ዘጋጠመ ሓደጋ ዛጊት ቁጽሮም ዘይተገልጸ ሓያሎ ሰባት ከም ዝሞቱ ማዕከናት ዜና ኣቃሊሐን። ብዘይካዚ ብሰንኪ እቲ ምንቅጥቃጥ ከቢድ ትሕተ ቅርጻዊ ዕንወት ከም ዝወረደ፣ ከም ሳዕቤኑ ሽሓት ሰባት ከም ተመዛበሉ ክፍለጥ ተኻኢሉ ኣሎ። እቲ ምንቅጥቃጥ ብሓደጋታት ዕልቕልቕ ዝወረደ ስምብራት ከይሓወየ እንከሎ የጋጥም ብምህላው፣ ሳዕቤናቱ ቀሊል ከም ዘይከውን ናይ ቀረባ ተዓዘብቲ ይሕብሩ። ፓፑዋ ኒው ጊኒ ሓደጋታት ምንቅጥቃጥ ምድሪ ብዝሒ ኣብ ዝኽሰተሉ ጂኦግራፊያዊ ከባቢታት ከም ትርከብ ዝጠቐሱ ጸብጻባት፣ ብሰንኩ በቲ ሓደጋ ህይወት ብዙሓት ሰባት ከም ዝጠፍእ የረድኡ። ዝኸበርኩም ተዓዘብቲ፣ ዜናታት ቅድሚ ምዝዛምና ኣርእስታት ዜና ክንደግመልኩም። ዝኽሪ መበል 47 ዓመት ምሕራር ከተማ ናቕፋ ብኽብ ዝበለ ድምቀት ተጸንቢሉ። ኣብ ዓንሰባ ብሕጽረት ኣዮዲን ዝስዕቡ ሕማማት ንምግታእ መምርሒ ስራሕ ተዋሂቡ። ኣብ ንኡስ ዞባ ከርከበት ተሳታፍነት ተምሃሮ መኣዲ ትምህርቲ ንምዕባይ ዝካየድ ጻዕሪ ክሕይል መተሓሳሰቢ ቀሪቡ። ባይቶ ጸጥታ ኣብ ወሽመጥ ቃዛ ምቁራጽ ተኹሲ ክግበር ንዝቐረበ እማመ ኣጽዲቑ። ኲናት ዩክሬን ብሰላማዊ ዲፕሎማስያዊ ዘተ ንምፍትሑ ከም ዝከኣል መንግስቲ ቻይና ገሊጹ። ሓረስቶት ብሪጣንያ ኣብ እታው ሕርሻዊ ምህርቲ ካልኦት ሃገራት ገደብ ክግበር ዝጽውዕ ሰላማዊ ሰልፊ ኣካይዶም። ባርከ ዝኸበርኩም ተዓዘብቲ፣ ንሰዓት ዝተዳለወ ዜና መሰናድኦ ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ብወገንና ብሩኽ መዓልቲ።